ሻሎም ቤተሰብ እግዚአብሔር አምላክ ከመይ ሓዲርኩም ሰላምን ጸጋን ክርስቶስ ምስ ኩልኩም እዩ ክብርን እግዚአብሔር አምላክ ይኹን ሎም ድማ ከምቲ ኩሉ ጊዜ እንካፈሎ ናይ መዓልቲ ቃል ክንካፈሊና እዚ መደብ እዚ ናይ መዓልቲ ቃል እንካፈለሉ ጊዜ ክብርን እግዚአብሔር አምላክ ይኹን ሎም እንካፈሎ ቃል ሕያዋይ ጓሳ አለኒ ዝብል ክብርን እግዚአብሔር አምላክ ይኹን ሕያዋይ ጓሳ አለኒ እዛ መዓልቲ እዚኣ ሕያዋይ ጓሳ አለኒ እንዳበልና كنبرعينا حدا قال كم بولكم وانجيل يوحنس معرف 10 تاب حدا كم بولكم نتينا بدنب أباجيع بأفدق زياتو بخالق وجن زحكر نسو سرق بحلان كم زخنة بحكي ابلكم اللهو اتبقى أفدق زياتو جنا نسو قواسا أباجيع نعو اتحلاو دقي خفتلو اتنا باجعون قالوا يسمع نتن أباجع كأبب بسمن تسويعو يوفرن اتنا باجعون مس أوفرن دما كقدميني خيد اتنا باجعون دمصو يليلين مو يسعبو دمصي كال زي فلطاس لزخونا نخالق كابو يغالبا አይስዕብኦን እየን ኢየሱስ እዚ ምስላዚ ምስ መሰለሎም ንሳቶም ግና ነቲ እተዛረቦ አይስተውዓሉን ክብርን እግዚአብሔር አምላክ ይኹን ጎይታና ኢየሱስ ክርስቶስ ድንቅ ዝኾነ ነገር ኣብዚ ጽሑፍ ዝገሊጹ አባጊዕና ጎይታ ንሕና ኢና ሕያዋይ ጓሳና ድማ ጎይታ በዓል እዩ ጎይታ ክዛረብ ከሎ ከምዚ ኢሉ ንሱ ነባጊዑ የውፍረን ኢሉ ምሶም ፈረን ግን ናብቲ ኸብፅሐን ዘለዎ ንኸብፅሐን ኪዳ ይኮነን ድብለን እሱ በዓል እዩ ቅድሚኤን እንዳኸደ ክሳዕ መጨረሻ መሪሕዎን ዝኸይድ ስለዚ አባጊዕ ናይቲ ሕያዋይ ጓሳ መሪሕነት ናይቲ ሕያዋይ ጓሳ ኣለወን بخالا الزهراربا بويتا إذا أجميرنا زول هيوت إذا أجميرك زول هيوت إذا أجميرك زول هيوت أجميرك راح يكونن كسعفت أنا دما نخفت مكة كأكرميها مراحيها نسيو كابا حدا نجر راح يزدلي دمت مراحي إن مسمع مخنياتو نسو نباقعو مسوفرن كأكدمي اني خيد يزبل ددحري انا يكونن زخيد مخنياتو نابيك خدا خمزلون عبيك عرفا خمزلون نابيك بلا خمزلون زفلطوت غودنا غواسئني مخنياتو غواسئن نباقعو أزيو سلا زفكرن لمع زخون الشخا الدليل لنيو مريحنتو دما نابت لمع زخون الشخا نخ عرفان نخ بلعن نخ ستيان نخ أسنان زخلالو السفرة ناب أبيلي زمرحن أباجي دما دمتي قواسايين اندا سمعين زمرحا لو مدسك لكم حدا نقرك نقرأكم زي جميركم موزول لكم هيوات بينكم أيكونكم እዚ ጀሚርና የዘለና ህይወት በይነና ይቆናን ቀቅድሜና እንዳኸደ ንመፈጸምታ ኸጽሐና መሪሕነቱ ኻባና ዘይፈሊ ሕያዋይ ጓሳለና ናይ ጓሳና መሪሕነት ጽቡቕ ነገሩ ልክዕ ከምዚ ጂፒኤስ ሓደ ጊዜ ክትጋገ ኾለኻ ተጋጊኻ ኢላ ዘይትገድፈካ ኣብ ዝተጋገኻዮ እንደገና መሪሕነት ትበካ ጓሳና ድማ ኾምኡ ኣብ ድኻና ሓይል እንዳኾነ ኣብ ምስናፍና ብርትዕ እንዳኾነ ዝሕትል ክንብሎ ኾለና እንዳበርትዐ እንተ ተጋጊና ድማ እንደገና መንገድ እንዳር አይ ክሳዕ ፍጻሜ ዘብጽሕና ህይወት ጓሳለና እስከ ሎማ ሓደ ሰብ ምሳይ ከምዚ ኢሊ አውጅ ስለ ጽባሕ አይፈርሕኒ ስለ ዝመጽእ ጎደና አይፈርሕኒ ከመይ ኢለ ከምዚ ኸይድ አይሰግእኒ ምኽንያቱ ኩሉ ጎደናይ أبعد مرحي زلو أنا زدليني نمرحي مسعب راح يسكبولو حدا نجر كنقولكم ناتنا قواسا خبقال أوت قواساتوت فليد بلا نجر اللو نقواسانا فلينتو انتا إن حريلكموني هيوتو بجابا قعو زحلف كسع هيوتو زفكرنا قواسا مخانيو ስለዚህ ኣብ ህይወትና በፍጹም ዘይጣራጥር ጎደናና ሁሉ መጻኢና ሁሉ ዓወት ምዃኑ ዘረጋግጽ ጓሳለና መጽሐፍ ከምዚ ይብሉ ሓደ ቃል ክውስኸልኩም ኣብቲ ዘለናዮ ምዕራፍ 10 ጥቅስ 11
እትሕያዋይ ጓሳ ኣነ እትሕያዋይ ጓሳ ህይወቱ በጃ ኣባጊዑ ይሕልፍ እቲ በዓል ዓስቢ ግና ጓሳ ዘይኮነ እተን ኣባጊዑን ዘይጥሪቱ ተኹላ ክመጽእ ከሎ እንተረኣየ ነተን ኣባጊዕ ሓዲግወን ይሃድም እቲ ተኹላ ድማ ነተን ኣባጊዕ ይዛረፈን ፋሕውን የብለን በዓል ዓስቢ እሞ ይሃድም ግዲ እተን ኣባጊዕውን የብሉን ሕያዋይ ጓሳ ኣነ ኣባጊዐይ እፈልጠን እተን ኣባጊዕውን ይፈልጣን እየን ኢየሱስ ንዘለኣለም ጎይታ እዩ ሪኢኹም ሕያዋይ ጓሳና ከምቶም ኣብ ፀበባ ራሕሪሖምን ዝኸዱ ጓሶት ኣይኮነን ኖ ሕያዋይ ጓሳና ክሳዕ ህይወቱ በጃ መሃብ ስለ ባጊዑ ዝሓልፍ ጓሳ እዩ ዘለና ጓሳና በኣና ኣይፃወተን እዩ በኣና ኣይዳራደርን እዩ ንምንታይ ተተባሃለ ክሳዕ ህይወቱ ኣፍቂሩና እዩ ክሳዕ ህይወቱ ብሂጉና እዩ ስለዚ ሎሚ ደስ ይበልኩም ክሳዕ ህይወቱ ዘፍቀረካ ጓሳ ኣለካ ሰባት ድም ገዲፎሙኻ መሓዙትካ ድም ገዲፎሙኻ ነገር ዲ ጠሊሙካ ግድ ይብልካን ጓሳኻ ቀጥድሜኻ እዩ ጓሳኻ ምሳኻ እዩ ጓሳኻ ምሳኺ እዩ ኣብ ዘመን ኩሉ ህይወትኪ ናብቲ ክትበጽሕዮ ዘለኪ ዘብጽሕ ጓሳ ኣለኪ ዝመፀ ይምጻእ ዝኸደ ይኺድ ዝቐረበ ይቕረብ ዝረሓቐ ይርሓቕ ነገር ግን ክትበጽሕ ኢኺ ነገር ግን ክትበጽሖ ኢኻ ንምንታይ ተተባሃለ ናይ ምብጻሕካ ዝውሰን ኣብቶም ኣብ ጎንኻ ዘለዉ ሰባት ኣይኮነን ኣብ ተቐቅድሜኻ ዘሎ ጓሳኻ እዩ ጥራሕስ ንድምፁ ጽንበሎ ጥራሕስ ናብኡ ገጽካ ኣቕልብ ጥራሕስ ናብኡ ገጽካ ኣድህብ እሱ ግን ንህይወትካ መራሒኣ ናብቲ ተዓርፈሉ ስፍራ ከብለካ እዩ መዝሙር ዳዊት ምዕራፍ 23 ክዛረብ ከሎ እግዚአብሔር ጓሳዬ ኢሉ ዝጎድለኒ የብለይን ኣብ ልሙዕ ሸኻ የውዕለኒ ናብ ዝዓርፈሉ ማያት ይመርሐኒ ዋው ብኻልእ ኣዘራርባ ኣብ ህይወት ምንም ናብ ዘይጎድለና ዝኣተናሉ ስፍራ እንተደኣ ኣሎ ኮይኑ ኣብ ጉስነት ኢየሱስ ምእታውና እዩ እስከ ሎሚ ሓደ ሰብ ይዓውጅ ህይወተይ ኩሉን ብኩሉን ኣብ ዝመልአላ ህይወት ኣትየ ኣብ ህይወተይ ምንም ዝጎድለኒ ነገር የለን ምኽንያቱ ህይወተይ ኣብ ጉስነት እቲ ክሳዕ ህይወቱ ዘፍቀረኒ ሕያዋይ ጓሳዬ ያዘላ ወሉ ፕሬዝ ጋድ ርግፀኛ ሁን ጽባሕ ምንም ኣይጎድለካን እዩ ርግፀኛ ሁኒ ሎሚ ምንም ኣይጎድለክን እዩ ንምንታይ ተተባሃለ ብዝጎድለክ ስፍራ ዝመርሕ ጓሳ የብልክን ብዝመልአልክ ስፍራ ዝመርሕ ጓሳ እዩ ዘለኪ ደስ ይበልኪ ናይ ምልኣት ህይወት ንኽትነብሪ ናይ ምልኣት ጎደና ዝመርሕ ጓሳ ኣለኪ ብሩባ ድኖሞት እንተኸድኩ እኳ ኢሉ ኣይፈርሕን ኢሉ ዋይ ተተባሃለ ቀቅድመይ ዝሓለፈ ናይ ህይወተይ ጓሳ ኣለኒ ኢሉ ሎሚ በዚ መዓልቲ እዚ ዝተሓለልኩም ሰባት ውሽጥኩም ስለ ጽባሕ ዝፈርሐ ሰባት ዝሰጋእኩም ሰባት ስለ ዘለኹም ኩነታት ባዶነት ድምፂ ዝበኩም ዘሎ ነገረይ ተወዲዩ ነገረይ ባዶ ኮይኑ ትብሉ ዘለኹም ኖ ኣይትጋገዩ ነገር ባዶ ይኮነን ኣሎ ጓሳኺ ናብ ምልኣት ክትኸድ ዘለኺ ናብ ምልኣት ኢኻ ትኸይድ ዘለኻ ኣብቲ ባዶነት ረጊፅካ ሎሚ ኣብ ቅድመይ ምልኣት እዩ ዘሎ ምኽንያቱ ጓሳ ህይወተይ ቀቅድመይ ይበል ኣባጊዐይ ከኣትዋን ክወፃን ናተይ መጓሳ ክረኽበ እየን ኢሉ እዩ ርግፀኛ ኹነለይ ጎደሎ ዘበለ ኣብ ዘመን ህይወትካ ይትርኢ ናይ ጉድለት ህይወት ኣባኻ ይሰርሕን እዩ ናይ ስእለት ህይወት ኣባኻ ይሰርሕን እዩ ሰላም ኣይጎድለክን ዕረፍቲ ይጎድለክን ክብሪ ይጎድለክን ሃብቲ ይጎድለክን ኩሉም ብኩሉን ናብ ናይ ምልኣት ጎደና ጥራሕ ዝመርሕ ጓሳ ህይወት ኣለኪ ሎሚ ሓደ ሰብ ይኣውጀለይ ጎደናይ ናይ ምልኣት እዩ ምኽንያቱ ጓሳይ ትኹሉ ዝኽእል ይበሉ ኣምላኽ ሰማይ ምሳኹም እዩ ኣብ ጉስነት ኣምላኽ ህይወትኩም ተባረኹ